حزب السلام تانا تقبلوا نايزيت شانل تعزبتي كميت تنحو نزوان زدلنا يوم وانا وحبريتات حيزلكم قريبا لخو لمكتالكم بهور عدم بريزيدنت فيدريشن كوعس اجري إيرترا أتب أولس ولد هيمانوت أباخي والعلوت كوميتي فيفا تساتيفو عصر شت حساس كلتشن يسرح مشان بريزيدنت فيدريشن كوعس اجري إيرترا أتب أولس ولد هيمانوت عبدو حق أتر أبس خايدة نمعبالة مسارات كوعس اجري علمنا ودن كلتشن يسرح مشان كسكاب كلتشن يسرح شعتن زعل أخي والعلوت كوميتي فيفا تساتيفو أبترك بريزيدنت فيفا جاني إنفانتونو نبرا سلطانة أرسن فينجر حلف من معبال كوعس اجري علمنا كمون استفل عليه العلوت حلفتي تساتيفو رواندا خلتشن يسرح مشان إيرترا تركبن 10 شجان تتكساتفاين أبتي أفريقيا هذا كابز عاوي وددر كردن بشكليتا زخونة رواندا عامة خلتشن يسرح مشان إيرترا تركبن 10 شهجروين جان تتن كلاباتن نخساتفات حارين عدمة كمز قربلن وقعوا مربب حبريتا وددر أفليتو أبز زور سماجن انت زخونة هاجرويت جانتا إيرترا أز زور كابز كايدوم 10 شمونت زورات 10 حدق زي خساتفن كلا إيرترا وين تقدم تخامس كلاباتو من هاجرويت جانتو من بتقلل لحموش تجزي تعود أماليا أزور كون كلو إسرع شو مونتن جزينا مدرخ تعودتن حموش تجزينا أنبس عقب تعود كونوا بقي عميهم تشاينا دحر ساسان كلتن عامت عبي لوطي تجبر الله منجس تشاينا وصر زولدو هتصانات كوسخي حجزي بموال نخون دا من كالوت مكلا حلت انسان قراص كجبر لهم مدب تتحيزو كم زلو تحبيرو كورهت الريخ تشن إسران تشنجميرو عب كل مكلا حلت انسي فريات 10 سستمي تاويت قراص كان برتسبيتي جبر له مكلا حلت انسي كابشن تشعت من 9 سستنجميرو كاب قراص ناصايب نيرو تشاينا كابشن تشعت من 8 كسكا كل تشن 10 حمشان وصر هزبخت قوزاصر بموال حدا قول عمولات زبل بوليسي ونيروا مدقاما يفقدن نيرو تشاينا ننوح عمتات ببز حزبي كاب عالم أب قدماي درجات سرع زنبرت بسنكس بوليسي أب كلتشن إسران سستن بهندي تقديما إذا كاب عالمنا بقوت أبا أب كلاي درجات سرع هجر من كل قال قطر حزبا كسكا بمجمارو أب كلتشن 10 شن تحد عام ولاد زي البوليسي أب بمحياش أب كلتا جيراتو أب كلتشن إسران حدن كان بسلستك أيراتو تزرع بيتا سلست قول حول دخت التبابعية تانيها جخاب بقروس تزرع بيتات زيادة قول إنه خول دو تتبابع على قطر حزب تشاينا حدن 4 بليون يوم ما أخلي بيتو هاجر أو محبر دك أنستي إيرترا مبل 10 تغلت سرعة أخيبو ب10 شعات تحساس أبس مراء أقانعهم أتي جام من نقحة أول النت نمبراخ زكايد ولا تكاوجوس قاسن تسألون درجحة والدابتات النمسفح نمحيالن استخايدة تعرن وصيتون من نتن كورتاتن محبر نمعك أبس استخايدة تعرن قاس انت تصف النتك أنستيو قبل معتاو مدبات كمون أم حيال تكالو عغمي محبرن كالنزة كورنيرو بريزنت هامدي إيه ويزارو تكيات أسفا مكايل أبس سمعتو مدرة أتمحبر بزغتلو قنوع استراتيجي ببعمتو عبيت النار عيمت خمزلو بمتقاس حايلن دخمون قونتاتن قدوتاتن ما أخل زقابر قمقم اتقاسكاس نابز برخ درجة زدي مخانو قليتا بوليتيكاو نقحدك أنستيو كبن موال استخايدت عرتات عقداسنة تلعو الكمزخونة بمحبار أوشت انوطان زنبرا أبالات محبر بمختن زحبنان أب كل مدات بدهت كونان ما انت خلن أكالات بحلاف النت كعيا تمحتينا أبالات ما أخلي بايتو بوغنن أوشت هاجرن دياسبوران أم مدبات لمعاتن مختن أبستسلاسل مدبات معك أب كبرتاتن منتن محيال ودابتات دك أنستيو بعينة موجالن قودات المدتات كمحالة الافتحماماتن كمون مدنفع زينة وسرحات بزرزر زتين أمو داتا أمت أخذ تكبر نستبها لمدبات زحجز حسابات أقربا بمخنيات حدش عامت كلتشن 20 شن بعلدتن بمحبرتن سائدة بباويان دك أنستيو زوا ماخل استدالو مريد فريات بعسرة تحساس أبس مرا أفدقهن تا مينستر تمرتي تخفيتو زيك سكاب ساسان حدن تحساس نهزبي كفوت كوين زقني مريد سرحات كايلا ما لاخا حم عنكي فتلي عنت أيتن كبان يتقلن أقدما بمخنيات شمون تم مقابل 24 قنبات معلتنا تسنت هاجراو فيستيفالن كنا توريزمن تماساسا المريد كم زغربا زحبرت هاوهاتي ويزارو ويني تسفاي أمت أبسفحة كم زدفعلو قليتا محبر تنساي إيدة باباوان دك أنستيو زوا ماخل أو كلتشن 10 خلطان استمسرته خوينو أب تحتي هاجراو محبر دك أنستيو تتأرنفو نتفاتاتو يكايد أب أستراليا أتم مدقعت بومبا زفت أمول كأسباتنا أوارح بتنقع خدالو كم تنحب بوليس حبيرو أتم نتمدقعت كم زفت أمو سترطر عدقات قدم سومنا جميرو تخصخ لما مادو كم تنحو نابيت فرد زغربو حدست سندات يملكتو بعسرت 4 تحساس كلت عدقات أبتن بالهانو كابز خفت وتخصي 10 حمش سبات كموتون كلو كالوت 10 تات دما كم زقوسولو يذكر
ኣሜሪካን ዩክሬንን ኣብ ሚያሚ ዝተኻየደ ዘተ ውጽኢታዊ ከም ዝነበረ ገሊጸን ፍሉይ ልኡኽ ዶናልድ ትራምፕ ዝኾነ ስቲቭ ዊትኮፍ ምስ ላዕለዋይ ተደራዳሪ ዩክሬን ሩስተም ኡሜሮቭ ናይ 3 መዓልታት ዘተ ድሕሪ ምክያዱ እዩ እዚ ዝገልጽ ዘሎ። ኣብ ሚያሚ ኣብ መንጎ ኣሜሪካን ልኡኽ ሩስያን ክሪል ዲሚትሪቭን እውን ካልእ ዘረርብ ክካየድ ዝጸንሐ እንትኾን ኩናት ዩክሬንን ሩስያን ደው ንኽብል ዝግበር ዘሎ ጻዕሪ ግን ዛጊድ ዓብይ ለውጢ ኣየምጽአን። ኣብ ምምሕዳር ከባቢ እንዳጋብር ንኡስ ዞባ መልቆ ቁፅር ተምሃሮ ኣብ መባእታ ማእኸላይን ካልኣይን ደረጃታት ዕብየት የምዝግብ ከም ዘሎ ሓላፊ ስነ መምህርና መምህር ሙልጌታ አብርሃም ሓቢሩ ንኤሬና ኣብ ዝሃቦ ሓበሬታ እቲ ዝረአ ዘሎ ዕብየት ተሳታፍነት መርኣያ ንቕሓት ሕብረተሰብ ኣብ ኣገዳስነት ትምህርቲ ከም ዝኾነ ብምጥቃስ ኣብ ማእኸላይን ካልኣይን ደረጃ ቁፅር ደቂ ኣንስትዮ ከምቲ ናይ መባእታ ደረጃ ስለ ዘይኮነ ቆላሕታ ከም ዘድልዮ ኣረድዮም። መምህር ሙልጌታ ስዒቡ ጠንቂ ምቕናስ ቁፅሪ ደቂ ኣንስትዮ ኣብ ማእኸላይን ካልኣይን ደረጃ መርዓታት ዕድመ ዝርከቦም ጎዳእቲ ልምታት ከም ዝኾነ ብምጥቃስ ተርኦም ከዓቢ ተላብዩ። እዚ ከምዚ ኢሉ እንከሎ ኣብ ንኡስ ዞባ መልቆ ነበርቲ ምምሕዳር ከባቢ ዓዲ ምሕረት ኣብ ቤት ትምህርቲ መባእታን ማእኸላይን ደረጃ ዝጸንሐ ዋሕዲ መምሃሪ ክፍልታት ንምቅላል ከምኡውን ንመንበሪ መምህራን ዝውዕል 12 ክፍልታት ሃኒጾም በቲ ምስ ኣባላት ሓይልታት ምክልኻል ብምትሕባር ዝተወሰደ ተበግሶ 6 መምሃሪ ክፍልታት 6 ድማ ንመንበሪ መምህራን ዝውዕል ክፍልታት ከም ዝተሃነጸ ካብቲ ቦታ ዝበጽሐና ሓበሬታ ኣፍሊጡ። ብር ኢትዮጵያ ካብ ዝደኸም ባጤራታት ተሰሪዑ ብመሰረት ትንታነ ብሉምበርግ ብር ኢትዮጵያ ካብቶም ዝደኸም ባጤራታት ዓለም ሳልሳይ ተሰሪዑሎ ውሽጣዊ ጎዝታት ዋጋታት ንብረት ሕፅረት ዕቁር ሸርፊ ወጻኢ ብር ኢትዮጵያ ምክንያት ምንቁልቋል ከም ዝኾነ ተገሊጹ። ትካል ፕረስ ፈረንሳይ ከም ዝሓበረው ኣስታት 2500 ዕስዋት ወታደራት ኮሎምቢያ ኣብ ሱዳን ምስ መሳርዕ ሚሊሻታት ዳዕመል ሰሪዕ ተጸምቢሮም ይዋግኡ ኣለዉ። እዞም ዕስዋት ኣብ ወርሒ ክስካብ $40,000 ብሕቡራት ኢማራት ዓረብ እንዳተኸፈሎም እዮም ዝዋግኡ ዘለዉ። ብምትሕብባር ሕቡራት ኢማራት ዓረብን ኢትዮጵያን ተዓሲቦም ኣብ ጎኒ ሰራዊት ዳዕመል ሰሪዕ ዝተሰለፉ ኣብ ዝቐረባ እዋን ግዳይ ሞትን መቑሰልትን ከም ዝኾኑ ይዝከር። ሩሲያዊ ጀነራል ኣብ ሞስኮ ኣብ መኪና ብዝተፈጸመ ፍንጀራ ከም ዝተቐተለ ሰመዝ ገሊጾም ሌተናል ጀነራል ፋኒል ሳርባሮቭ እቲ መኪና ብዝተጸመደ ቦምባ ከም ዝሞተ መርማሪ ኮሚቴ ሩስያ ሓቢሩ። ወዲ 56 ዓመት ሳርባሮቭ ሓላፊ ክፍሊ ስርሒታዊ ስልጠና ዕጡቃት ሓይልታት ምንባሩ እቲ ኮሚቴ ወሲኹ ገሊጹ። እቲ ቦምባ ብተሳትፎ ኣገልግሎት ስልያ ዩክሬን ተጸመደ ምዃኑ ገለ ሰባት ዝኣንፈቱ ክኾኑ ከለዉ ዩክሬን ግን ብዛዕባ ዝዛጊድ ዝኾነ ይኹን ርእይቶ ኣይሃበትን። ስርዓት ብልጽግና ጽባሕ 24 ታሕሳስ በቶም ራስ ደዶ ገለ ዝበሃሉ ኣብ ክልል ዓፋር ዝነጥፉ ዓፋር ቄሕ ባህርዶ ደንካልያን ምንጻል ዝብል ሕሙም ምንቅስቓሳት ዘካይዱ ኣብ ሸራተን ሆቴል ኣዲስ ኣበባ ሰዓት 10 ቅድሚ ቀትሪ ሓደ መደብ ሰሪዑ ይርከባሎ። ኣብዚ መደብ ከዓ ዝጽልሉን ዕውድን ምንቅስቓስ ናብ ኮሚሽን ሰብኣዊ መሰላት ሕብረት ኣፍሪቃ ጻውዒታት ከቕርብ ኣብ ኤርትራ ዝርከቡ ዓፋርን ካብ ኤርትራ ተመዛቢሎም ኣብ ውሽጢ ኢትዮጵያ ዝርከቡ ዘለዉ ከቢድ ህይወትን ናብራን የሕልፉ ስለ ዘለዉ መንግስቲ ኤርትራ ነዚ ጉዳይ ዝምልከት ምላሽ ክህብ 60 መዓልታት ዕድል ክወሃቦ ኣብ 60 መዓልታት ካብ መንግስቲ ኤርትራ ወይ ብጽሑፍ ወይ በአካል ነዚ ጉዳይ ዝምልከት ግብረ መልሲ ክህብዩ እዚ መደብ ተዳልዩ ዝርከብ ዘሎ። ኣብዚ መደብ ዝተፈላለዩ ዲፕሎማስያታት ክሳተፍ ምዃኖም ኣብዚ ሓበሬታ ተገሊጹ ይርከብ ኣሎ። ብድሕሪ እዚ ጉዳይ በዓል መንዮም ዋናታት ናይዚ ኣጀንዳ ዘለዉ ጽባሕ ክንከታተሎ ኢና። ብልጽግናን መራኸቢታቱን ነዚ ጉዳይ ከም ዓብዪ ኣጀንዳን ጉዳይ ሪኦም ሰፊሕ ሸፈነታት ክህብዎ ስለ ንዕዘብ በዚ ጉዳይ ብዙሕ ኣይንገረም። ሱልጣን ረሓይታ ዝሓለፈ 2 መዓልታት ነዚ ኣብ ኢትዮጵያ ዝግበር ዘሎ ምንቅስቓስ ስለተዓዘቦ መልእኽትታቱ ኣሕሊፉ ምንባሩ ዝዝከር ኮይኑ ነዚ ኣብ ውሽጢ ኢትዮጵያ ዝግበር ምንቅስቓስ ንዓፋር ቄሕ ባሕሪ ናይ ኤርትራ ከም ዘይውክልን ዋናታት ናይዚ ኣጀንዳ ካልእ ተልእኾታት ዘለዎም ከም ዝኾነ ብንጹር ቃላት መልእኽታቱ ኣሕሊፉ ነይሩ። ሚኒስትር ምክልኻል ኢትዮጵያ አይሻ መሐመድ ነዚ ፈተነታት ብድሕሪት ኮይኖም ዝደፍኡ ካብ ዘለዉ ሰበስልጣን ናይ ብልጽግና ሓንቲ ክትከውን ከላ ሕቶ ቄሕ ባሕሪ ሕቶ ዓፋር ኣምሲልካ ንምቕራብ እዩ ፈተነታት ዝካየድ ዘሎ። ስርዓት ብልጽግና ከምቲ ዝበሃል ብሂል ኣብ ዝተፈላለየ ሓዊ እጎድ ኣብ ዝማእመእካ ትስሕን ዝበሃል ንባሕርን ኣፍ ደገ ባሕርን ሓንሳብ ይፍክር፣ ሓንሳብ ብህዝቢ ዓፋር ይሽቅጥ፣ ሓንሳብ ከዓ ብታሪክ ዶ ካልእ ነገራት እናበለ እዩ ፈተነታት ዘካይድ ዘሎ። እዚ ጽባሕ ዝካየድ ፈተነታት ከዓ መርኣያን መቐጸልታ ናይ ዝኾኑ ዝርከብ። 13 ኣሳል ጾታዊ ገበኛ ኤፕስቴን ድሕሪ ምዘርግሖም ዝተኣለየሉ ኩነታት ሕቶታት የልዕል ኣሎ። ሚኒስትር ፍትሒ ኣብ መርበቡ ዘርጊሕዎም ካብ ዝነበሩ ኣሳል ናይ ፕሬዚደንት ዶናልድ ትራምፕ ዝርከብዎም 13 ኣሳል እዮም ተኣልዮም። እቲ ሚኒስትር መጥቃዕቲ ካብ ዝተፈጸሞም ሰባት ብዝበጽሖ ቅሬታ ነቶም ኣሳል ከም ዘልገሰ ኣኽባሪ ሕጊ ቶድ ብላንኪ ሓቢሩ። እቶም ኣሳል ብሰንኪ ትራምፕ እዮም ተኣልዮም ዝብል ሓሳብ ግን ካብ ሓቂ ዝረሓቐ ምዃኑ ወሲኹ ገሊጹ።
ውድብ ሕብራት ሃገራት ሓደጋ ሰፊሕ ዘባዊ ግጭት ከም ዘሎ አጠንቂቆም ኩናት ሱዳን ናብ ኢትዮጵያ ክሰገር ከም ዝኽእል ይገልጽ። ባይቶ ጸጥታ ሕብራት ሃገራት ኣብ ሱዳን እናተጋደደ እናወሰኸን ዝኸይድ ዘሎ ግጭት ናብ ጎረባብቲ ሃገራት ብፍላይ ድማ ናብ ኢትዮጵያ ክዝርጋሕ ከም ዝኽእል ትማል ሶኒ ኣብ ዝገበሮ ኣኼባ ሓቢሩ። ቀዳማይ ሚኒስትር ሱዳን ንኤርትራ ኣብ ባይቶ ጸጥታ መስጊኑ ሓድሽ ቀዳማይ ሚኒስትር ሱዳን ካሚል ኢድሪስ ሎሚ ኣብ ኒውዮርክ ኣብ ዝተጋበአ ርክባት ባይቶ ጸጥታ ንህዝብን መንግስትን ኤርትራ ኣመስጊኑ። ፕሬዚደንት አሜሪካ ዶናልድ ትራምፕ ኣብ ግሪንላንድ ሓድሽ ፍሉልኡኽ ሰይሙ እሱ ጉምቲ እዚ ምስ ዴንማርክ ሓድሽ ቅርሕንታ ለዓኢሉሎ ሪፓብሊካን ኣመሓዳሪ ሉዊዚያና ጀፍ ላንድሪ ኣብታ ፍርቂ ርእሰ ምምሕዳር ዘለዋ ክፋል ንግስነት ዴንማርክ ዝኾነት ግሪንላንድ ፍሉልኡኽ ኣሜሪካ ክኸውን ምዃኑ ትራምፕ ትማል ሰንበት እዩ ኣፍሊጡ። በዚ ጉምቲ ዝተቆጣዐት ዴንማርክ ንኣምባሳደር ኣሜሪካ መብርሂ ክህብ ክትፅውዕ እያ ተባሂሉሎ። ታይላንድን ካምቦዲያን ዳግማይ ቀታሊ ግጭት ንምቁራጽ ዝዓለመ ዝርርብ ከካይዳ ተስማዕምዐን። ሰበስልጣን ታይላንድን ካምቦዲያን ዝመጽእ ሰሙን ተራኺቦም ብዛዕባ ተኽእሎታት ምቁራጽ ተኽሲ ክዘራርቡ ምዃኖም ሚኒስትር ጉዳያት ወጻኢ ታይላንድ ገሊጹ። ክልቲአን ሃገራት ብመንገድነት ፕሬዚደንት ኣሜሪካ ዶናልድ ትራምፕ ኣብ መጀመርታ ወርሒ ሓምለ ስምምዕ ምቁራጽ ተኽሲ ፈሪመን ነይረን። ኣብ መጀመርታ ታሕሳስ ግን ዳግማይ ግጭት ተወሊዑ። ክልቲአን ሃገራት ነንሕድሕደን ክዋቐሳ ምጽንሐን ይፍለጥ። ኣብ ናይጀርያ ካብ ካቶሊካዊ ቤት ትምህርቲ ተጨውዮም ዝነበሩ ተምሃሮ ኩሎም ነፃ ከም ዝወፁ ሰመዝ ሓቢሮም 250 ተምሃሮን መምህራንን ኣብ ማእኸላይ ግዛት ኒጀር ካብ ዝርከብ ካቶሊካዊ ኣሕዳር ቤት ትምህርቲ ተጨውዮም ከም ዝነበሩ ይዝከር። ኣብ መጀመርታ ናይ ዝወርሒ ልዕሊ 100 ክፍትሑን ከለው ሕጂ ድማ እቶም ዝተረፉ 130 ነፃ ወፂኦም ኣለው። ኣሜሪካ ብስም ትራምፕ ዝተሰመያ ወርቃዊ መራኸቢ ውግእ ክትእዝዝ እያ። ኣብዚ እዋን እዚ ኣሜሪካ ብዓቕሚ ምህናፅ መራኽብን ጠቕላላ ፍርያትን ካብ ቻይና ዲሒራ ከም ዘላ ሰበስልጣን ኣጠንቂቖም።